አብን ወልድን መንፈስ ቅዱስን ሓደ አምላኽ አሜን። ረብዓይ ተአምር ብዛዕባ ተአምር ናይቲ ሰራቂ ቅዱስ ጊዮርጊስ ዝገበሮ ተአምር እዚ እዩ። ጸሎትን በረኸትን ምሕረት አምላኹን ምስ ኩላህና ይኹን አሜን። እቲ ናይ ጊዮርጊስ ተአምር ዝረአየ ኤጲስቆጶስ ናብ ኢየሩሳሌም ከይዱ ኩሉ ዝተገብረ ተአምር ንሰብ ሃገር ነገረ። ኣብኣ ኸኣ ሓደ መታለሊ አይሁዳዊ ጠንቋሊ ነበረ። ሰባት ብድቃስ ምእንቲ ክፈዙ ስራይ ይገብረሎም እሞ ገዝኦም አትዩ ዝረኸቦ ዞሚቱ ይኸይድ ነበረ። ነዚ ተአምር ሰሚዖ ግና ኣይኣመነን። እኳ ደኣ ኣቱም ጉጉያት ካብ መሬት ናብ ተፈጥረ ሰብ እናኸድኩም ካብ ሕማምና ፈዊስና ትብሉ ኣለኹም ብምባል ይሕጭጨሎም ነበረ። ሓደ ክርስቲያናዊ ምስ ሰምዖ ስለ ጸርፍኻ እግዚአብሔር ተዓጒስካ እዩ፣ ምእንቲ ሰማዕታቱ ኢሉ ሕነ ከም ዝፈለየካ ኸኣ ኣምን እየ በሎ። እቲ ጠንቋሊ ንዓ ኣነ ንስኻ ንማጎት ሕጂ ናብ ቤተ ክርስቲያን ከይደ ሓደ ከይፈለጠኒ ንብረቶም ኣኪበ ኣብዚ ኸምጾ እየ። ሽዑ ጊዮርጊስ ዝገብረኒ ንርአዮ። በዚ ሞጎት እዚ 3 ዲናር ኣትሓዙ። እቲ ጠንቋሊ ንዓ ኣነ ንስኻ ንማጎት ሕጂ ናብ ቤተ ክርስቲያን ከይደ ሓደ ከይፈለጠኒ ንብረቶም ኣኪበ ኣብዚ ኸምጾ እየ። ሽዑ ጊዮርጊስ ዝገብረኒ ንርአዮ። በዚ ሞጎት እዚ 3 ዲናር ኣትሓዙ። እቲ ክርስቲያን ከኣ ናብ ቤተ ክርስቲያን ኣቲኻ ካብኡ ንዋይ ቅዱሳን ወይ ገንዘብ ሰሪቕካ ክሳዕ 3 መዓልቲ ቅዱስ ጊዮርጊስ ኣብ ልዕሊኻ ተኣምር እንተዘይረኣየ ከማኻ ክኸውን እየ፣ እቲ ገንዘብ ከኣ ንዓኻ ክኸውን እዩ። ነዚ እንተዘይክኢልካ ግና ክርስቲያን ክትከውን ኢኻ ብምባል ኣብ ቅድሚ ሰብ ተማሳኸሩ። ድሕርዚ እቲ አይሁዳዊ ኩሉ ሰብ ደቂሱ እንከሎ ማንም ከይረኣዮ ተንስዩ ከደ። ብልቡ ኸኣ ካብዚ ቤተ ክርስቲያን ዝሰረቅክዎ ብብዙሕ ገንዘብ ክሸጦ ነተን 3 ዲናር ወሲደ ክረትዖን ንጥምቀቱ ኸኣ ክኽሕድ እየ። እቲ መዋቲ ጊዮርጊስ እንታይ ከም ዝገብር ክርኢ እየ ክብል ሓሰበ። ነዚ እናሓሰበ እንከሎ እንሆ ቅዱስ ጊዮርጊስ ብኣምሳል ወተሃደር ኣብ ሕቁኡ ዝናር ዓጢቑ መጸ እሞ እዚ ሒዝካዮ ዘለኻ እንታይ እዩ እስከ ኣርእየኒ በሎ። እቲ አይሁዳዊ ሰንቢዱ ዝዛረቦ ሰኣነ ኦ ዓርከይ ካባኻ ዝሓብኦ የብለይን፣ እንሆ ዝሰረክዎ እግዚአብሔር ኣምጺእካ እዩ እሞ እጃምካ ውሰድ፣ ግና ንሓደ እኳ ከይትነግር በሎ። ቅዱስ ጊዮርጊስ ድማ ከምዚ ካብ በልካስ ንዓ ናብ ቤተ ክርስቲያን ንኸይድ እሞ ንማቐሎ በሎ። ናብ ቤተ ክርስቲያን ሒዝዎ እናኸደ እንከሎ ብበትሪ ርእሱ ሃረሞ እሞ ኣነ መን እየ በሎ። እቲ አይሁዳዊ ሰራቂ ጐይታይ ቀቲልካኒ እኮ ንስኻ መን ምዃንካ ኣይፈልጥን እየ በሎ። ቅዱስ ጊዮርጊስ ድማ ጌና ኣይሞትኩን በሎ። እቲ ጠንቋሊ ነዚ ምስ ሰምዐ ሓንደልደል ኢሉ ናብ ምድሪ ወደቐ። ጊዮርጊስ ከኣ ጌና ብዝግባእ ክትፈልጠኒ ኢኻ ኢሉ ካብ ምድሪ 3 እመት ብዓቢ ሰንሰለት ኣሲሩ ናብ ቀጽሪ ቤተ ክርስቲያን እናጐተተ ወሲዱ ሰቐሎ። ንዝሰረቆ ኣብ ክሳዶ ኣሲሩ ኣብ ቤተ ክርስቲያን ደቂሶም ዝነበሩ ክሳዕ ዝባራበሩ ብበትሪ ዘቦጦ። እቶም ህዝቢ ኩሎም እናጨርሑ ተኣከቡ። ብዝረአይዎ ነገር እናተደነቑ ንሓድሕዶም እዚ ሰብ መን ሰቐሎ? ንምውራዱስ መን ናብኡ ክበጽሕ ይኽእል ተባሃሉ። እቲ ጠንቋሊ ግና ብዝሰርሖ ሓይጣት ተኣመነ። እቶም ህዝቢ ኸኣ ንእግዚአብሔር ኣመስገንዎ፣ ከውርድዎ ድማ መሳልል ኣምጽኡ። ግናኸ ሓደ ካህን ሕያው እግዚአብሔር ብዘይክዎ ኣምላኽ የልቦን፣ ንሱ ነቲ ዝኾነ ይፈልጥ እዩ እሞ ዝሰቐሎ የውርዶ ብምባል ተዛረቡ። ተሰቒሉ ድማ ሓደረ። ዝረአዮ ሰብ እውን ምስቲ ክርስቲያን ኣብ ኢየሩሳሌም ዝተሟገትዎ ዘኪሮም ብተኣምራቱ ኣመኑ። ድሕርዚ ኦ ጐይታይ ጊዮርጊስ መሓረኒ፣ ሓይጣተይ ይቕረ በለለይ፣ ደጊመ ኣይሰርቕን እየ። ካብ ሎሚ ጀሚረ ናይ ጥንቆላ መጽሓፈይ ኣቃጺለ ክርስቲያን ክኸውን እየ። ክሳዕ ዕለት ሞተይ ንቤተ ክርስቲያን ኣገልጋሊ ክኸውን እየ በለ። ክሳዕ ሚሸት ከኣ ተሰቒሉ ወዓለ። ኩሉ ሰብ ይሪኦ ነበረ። ቅዱስ ጊዮርጊስ በታ ለይቲ እቲኣ ብቕኑዕ ልቢ ጌጉኡ ምእማኑ ፈሊጡ ይቕረ በለሉን ኣውረዶን። ነቲ ኩሉ ዝሰረቆ ድማ ነቲ ካህን ሃቦ።
ንጽባሒቱ ኣብ ኢየሩሳሌም ከሎ ዝረኸቦ ነገርን ክጥመቕ ከም ዝደልን ደብዳቤ ጽሒፉ ምስቲ ኣገልጋሊ ቤተ ክርስቲያን ናብ ኣዝማዱ ለኣኸ። ካብ ኢየሩሳሌም ንምኽያድ ሕፍረቱ ኣይሓደጎን። ኩሎም ኣዝማዱ ነታ ደብዳቤ ኣንቢቦም ቅዱስ ጊዮርጊስ ብዝገበሮ ተኣምር ተደነቑ። እቲ ዝተማጎቶ ክርስቲያን እውን ሰሚዑ ኣዝዩ ብምድናቕ ኣብ ኢየሩሳሌም ብምዛር ሓጐሱ ገለጸ። ነዚ ዝሰምዑ ኩሎም ንእግዚኣብሔር ኣመስገኑ። ከምኡ ድማ ካብ ወገን ኣይሁድ ዝነበሩ ኣዕሩኽቲ ኣይሁዳዊ ሰቤቱን ኣሕዋቱን ተንሲኦም ናብኡ ምስ ከዱ ዝበፅሖም ፀገም ኩሉ ስለ ዝነገሮም ፈጺሞም ፈርሁ። በታ ዕለት እቲኣ ኣብ ቤተ ክርስቲያን ቅዱስ ጊዮርጊስ ስርዓት ጥምቀት ፈጺሞም መብኦም ኣቕረቡ። ንሱ ኣብ ቅዱሳኑ ሓዲሩ ተኣምራት ዝገብር ምስጉን ንእግዚኣብሔር ኣመስገንዎ። ጸሎትን በረኸቱን ንዘለዓለም ዓለም ምስ ሰማዕትን አንበብትን ይኹን። ኣሜን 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 ለይኩን። ዓርኬ ክንደይ ይበዝሕ ናይ ጥበብ ፍሬኣ ምኽንያት ድሕነት ኮነቶን ኣይሁዳዊ በኣኣ ንሰርቂ ቤትካ ዝተለኣኸ ናብኣ ከምዚ ድዩ መንገዳ ኩሉ እንትነኣ ነዚ ንሰግድ ንዕዝዝ ምስጋናኣ